الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ንዑምራ ንያ ገይረ ይመጽእ ኣለኹ፣ ኣብ ጅዳ ክወርድ እየ፣ ካብ ጅዳ ኢሕራም ክገብር ይኽእል ድየ ዝብል ሕቶ ኣሎ። ጠብዓን ኣልሙሳፍር ካብ ካሊእ ዓዲ ዝመጽእ እሞ ድማ ንዑምራ ደልዩ ናይ ግድን ኣብ ሚቓት ክበጽሕ እንከሎ ኢሕራም ክገብር ኣለዎ ማለት እዩ። ወሊዛሊክ ጅዳ ክትበጽሕ የብልካን ኢሕራም ከይገበርካ። ምኽንያቱ ጅዳ ነቲ መዋቂት ነቢ ዓለይሂ ሰላቱ ወሰላም ሕዱድ ገይሮምሉ ዘለዉ ናብ ዑምራ ዝመጽእ ሰብ ወይ ናብ ሓጅ ዝመጽእ ሰብ ኢሕራም ክገብረሉ ንዕኡ ሓሊፋ ትርከብ ደላ ጅዳ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ነቲ መዋቂት ቦታታት ኢሕራም ዝግበረሉ ንዕኡ እንታይ ኢሎም ምስ ሓደድዎ፣ هن لهن ولمن مر عليهن من غير أهلهن لمن أراد الحج والعمرة ኢሎም። እዘን መዋቂት ተን ቦታታት ተገይረን ዘለዋ ኣብኡ ዘለዉ ካብኡ እዮም ኢሕራም ዝገብሩ፣ ወይ ኣብ ውሽጢ ዘለዉ ድማኒ ካብቲ ዘለዎ እዮም ኢሕራም ዝገብር። ብደገ ዝመጽእ ግን ኣብኡ ክበጽሕ እንከሎ ኢሕራም ክገብር ኣለዎ ማለት እዩ። ስለዚ እንተ ደኣ ሓደ ሰብ ዑምራ ደልዩ ጌና ናብቲ ኣብ ሚቓት ምስ በጽሐ፣ ብኣየር ድመጽእ ድዩ፣ ብባሕሪ ድመጽእ ድዩ፣ ወይ ብመሬት ዝጓዓዝ ድዩ፣ እዚኣቶም ኩላቶም ኣብ ሚቓት ምስ በጽሑ ኢሕራም ክገብሩ ኣለዎም ማለት እዩ። መዋቂት መካንያ ይበሃል ማለት እዩ፣ ቦታታት ንኢሕራም ዝግበረሉ። ላኪን ነዚ ቦታ እዚ ኢሕራም ከይገበረ እንተ ደኣ ሓሊፍዎ ግን፣ ማለት ፊድያ ኣለዎ። ፊድያ ናይ ግድን ኣብ መካ ዝሕረድ፣ ነቶም ፉቀራ ናይ ኣህሊ መካ ዘለዉ ዝወሃብ ወይ ዝዕደል ክሓርድ እዩ ማለት እዩ። እንተ ደኣ ፊድያ ገይሩ ድማ እቲ ዑምራ ናቱ ሰሒሕ እዩ። ላኪን እንተ ደኣ ኣብ ጅዳ በጺሑ ናብ ሚቓት ክምለስ ይኽእል እዩ። ናብ ሚቓት ተመሊሱ ብድሕሪኡ ድማኒ እንተ ደኣ ዑምርኡ ወዲኡ ወላ ሓንቲ የብሉን ማለት እዩ። ወይ እውን ንያ ከይገበረ ናይ ዑምራ እንተ ደኣ ኣብ ጅዳ በጺሑ፣ ቅድም ዝያራ ንመዲና እንተ ደኣ ከይዱ፣ ክምለስ እንከሎ ካብ መዲና ኣብ ሚቓት ናይ ኣህሊ መዲና ምስ በጽሐ፣ ብድሕሪኡ ኢሕራም፣ ንየት ድኹል ፊል ዑምራ ይገብር ማለት እዩ። والله أعلم وصلى الله وسلم على نبينا محمد. الحمد لله رب العالمين وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ብዛዕባ ኣለባብሳ ናይ ሓደ ኣስላማይ ከመይ ክኸውን ዘለዎ ዝብልን፣ ከምኡ እውን ማርካት ዝኾነ ክትለብስ ከመይ እዩ ንዝብል፣ ኣወለን ካብቲ ክፍለጥ ዘለዎ ወዲ ተባዕታይ ይኹን ጓል ኣንስተይቲ ካብቲ ደዋብጥ ሸርዕያ ክማላእ ዘለዎ ኣብቲ ትለብሶ ሓደ ألا يكون فيه تشبه، يعني تشبه من النساء بالرجال والرجال بالنساء። ፍሉይ ዝኾነ ናይ ሰብኡት ዝለብስዎ ደቂ ኣንስትዮ ክለብስኦ ወይ ድማ ናይ ደቂ ኣንስትዮ ዝኾነ ደቂ ተባዕትዮ ክለብስዎ፣ እዚ ካብቲ ክልኩል ዝኾነ በል ላዕና ዘለዎ እዩ ማለት እዩ። ነቢ ዓለይሂ ሰላቱ ወሰላም لعن الرجل يلبس لبسة المرأة والمرأة تلبس لبسة الرجل። እዚ ካብቲ ሙሓረም ዝኾነ ካብቲ ኣስላማይ ክጥንቀቐሉ ዘለዎ ማለት እዩ። والنبي عليه الصلاة والسلام لعن المتشبهين من الرجال بالنساء والمتشبهات من النساء بالرجال። ካልኣይ ካብቲ ክማላእ ዘለዎ ألا يشبه لباس الكفار ولا أهل البدع ولا الفساق። ከምኡ ድማኒ ናይቶም ዘየስላም ዝኽደንዎ ፍሉይ ዝኾነ፣ እዚ እንተ ደኣ ለቢሱ፣ እዚ ዘየስላማይ፣ ናይ ኩፋር መለለዪ ዝኾነ ፍሉይ እንተ ደኣ ኣለዎም ኮይኑ፣ ንዕኡ ክትክደኖ ክልኩል እዩ። ወይ ድማ ንኣህሊል ቢዳዕ፣ ብቢድዓታት ፍሉጣት ዝኾኑ፣ ፍስቅ ዘለዎም ሰባት ዝኽደንዎ እውን ክትክደን የብልካን። ولذلك النبي عليه الصلاة والسلام من تشبه بقوم فهو منهم ኢሎም። ንዝኾነ ክትመስሎ ትደሊ ንዓቶም እንተ ደኣ ትመሳሰል ኮይንካ ካብኣቶም ኢኻ ኢሎም። ከምኡ እውን ካብቲ ኣብ ኣለባብሳ ክትጥንቀቐሉ ዘለካ ألا يكون محرما፣ ሓራም ክኸውን የብሉን። كلبس الحرير والذهب للرجال፣ ወዲ ተባዕታይ ተኾይኑ ሓሪር ክለብስ ከምኡ ድማ ወርቂ ክለብስ ሓራም እዩ። ኢዘን እዚ ከምዚ ዓይነት እዚ ደዋብጥ ወይ ድማ መለክዕታት ኣለዎ ማለት እዩ። ከምኡ እውን ألا يكون في اللباس ሰረፍ፣ ያዕኒ ካብ ሓቂ ዝሓለፈ ዝተጋነነ ዋጋ ዘለዎ ድማ ክትለብስ የብልካን። እንታይ ደኣኒ እስራፍ ዘይብሉ። يا بني آدم خذوا زينتكم عند كل مسجد وكلوا واشربوا ولا تسرفوا إنه لا يحب المسرفين። እቶም ካብ ልክዕ ንላዕሊ፣ ካብ ዓቐን ንላዕሊ ዘባኽኑ ወይ ድማ እስራፍ ዝገብር፣ እዚ ካብቲ ክልኩል ዝኾነ እዩ ማለት እዩ። ኢዘን ኣብ ዝኾነ ይኹን እውን እስራፍ ኣብ ድብላዕ ይኹን ኣብ ድስተ ይኹን ኣብ ትለብሶ ይኹን ኩሉ ካብ ዓቐኑ ዝሓለፈ ክኸውን የብሉን ማለት እዩ። كلوا وتصدقوا والبسوا في غير إسراف ولا مخيلة ዝብል ሓዲስ እውን ኣሎ ማለት እዩ። ኢዘን ካብቲ ደዋብጥ ሸርዕያ፣ ያዕኒ ሙሓረም ዘይኮነ እንተ ደኣ ኮይኑ፣ ከምኡ እውን ተሸቡህ ዘይብሉ እንተ ደኣ ኮይኑ፣ እዚ ያዕኒ ኩሉ الأصل في المأكل والمشرب፣ الأصل እንታይ ሓላል እዩ፣ ኢላ ኣብ ሸርዒ ሙሓረም እዩ ዝበሎ ካብኡ ኢና ክንክልከል ዘለና። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ኣብ እስልምና ዝኣተወ ሰብ ላኪን ክኣቱ እንከሎ ወይ ድማ ክምስልም እንከሎ ኣብ ቅድሚ ሰብ ኮይኑ ሸሃዳ ኣይገበረን፣ لا إله إلا الله ኣይበለን፣ እሞ እቲ እስልምና ናቱ ከመይ እዩ ዝብል ሕቶ ኣሎ። ኣወል ካብቲ ክፍለጥ ዘለዎ፣ لا يشترط لصحة الإسلام إعلانه أمام الشهود። ሰባት ተኣኪቦም ኣብ ቅድሚ ሰብ ኮይንካ ኢኻ لا إله إلا الله ክትብል ዘለካ፣ እዚ ካብቲ መስፈርቲ እዩ ዝብል ኣብ ሸርዒ የብልናን ማለት እዩ። لا يشترط حتى يكون المرء مسلما أن يعلن إسلامه بين يدي أحد من الناس። ኣብ መንጎኻን ኣብ መንጎ ረብን ሰባት ጌርካ ተመስክሮ ጉዳይ የብልካን ማለት እዩ። الإسلام أمر بين العبد وبين ربه تبارك وتعالى እዩ። ኣብ መንጎኻን ኣብ መንጎ ረብን እዩ እስልምናኻ ማለት እዩ። እንተ ደኣ ከተረጋግጾ ደሊኻ፣ ኣብ ወረቓቕትኻ ክትቅይር ተደሊኻ፣ ንዑ ዝምልከት እንተ ደኣ ደሊኻ፣ መረጋገጺ ክትገብር ጸገም የብሉን ማለት እዩ። ላኪን እስልምናኻ ቅኑዕ እዩ ንኽበሃል ግን لا بد أن ينطق بهما بلسانه፣ ምስ ኣመነሉ ብመልሓሱ ንጡቕ ክገብር ኣለዎ፣ ክብላ ኣለዎ እታ ሸሃደቴን ማለት እዩ። እዚ እቲ ቀንዲ ዝድለይ ማለት እዩ። እንተ ደኣ ሓደ ሰብ ተቐቢልዎ እስልምና ቅኑዕ ምዃኑ ፈሊጡ፣ شهادة الحق لا أشهد أن لا إله إلا الله وأشهد أن محمدا رسول الله እንተ ደኣ ኢሉ፣ ኣብ ዝሃለዉ ይሃሉ፣ ወላ ኣብ ሳሕራ ይኹን ወይ ድማ ንበይኑ ሰብ ዘይብሉ፣ እንተ ደኣ ኣብ እዛ ንጡቕ ሸሃደቴን እንተ ደኣ ገይሩ፣ دخل في الإسلام። ሓደ ካብቲ መሓስን ካብቲ ጽቡቕነት ናይ እስልምና እውን፣ ኣብ መንጎኻን ኣብ መንጎ ረብን መንጎኛ ዝበሃል የለን። ሰባት ተፍልጠሉን ተረጋግጸሉን ጉዳይ የለን ማለት እዩ። በል ናብ እስልምና ክትኣቱ እንተ ደኣ ደሊኻ፣ እታ ቀንዲ ቀድያ፣ እታ ዝዓበየት እንታይ እያ? نطق الشهادتين تعلن بها፣ ምስ ነፍስኻ እዛ ቃል እዚኣ ክትብላ ኣለካ። أشهد أن لا إله إلا الله وأشهد أن محمدا رسول الله እንተ ደኣ ኢሉ፣ እስልምንኡ ቅቡል እዩ። ናይ ግድን ኣብ ቅድሚ ሰብ ኮይንካ ዘይበልካዮ ወይ ሰባት ተኣኪቦም ከለዉ ክትብል ኣለካ ዝብል ሸርጢ የብልናን። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ ሰብ ነፍሱ እንተ ደኣ ተሓጺቡ፣ ምስኡ ድማ ንያ ናይ ውዱእ እንተ ደኣ ገይሩ፣ ይኣኽለሉ ድዩ ነቲ ውዱእ ዝብል ሕቶ ኣሎ። ዑለማ ነዚ ጉዳይ እዚ ትንታነ ይገብርሉ ማለት እዮም። እንታይ ይብሉ? إذا كان غسل واجبا፣ እንተ ደኣ እቲ ትሕጸቦ ዘለኻ ነፍስኻ ዋጅብ እንተ ደኣ ኮይኑ፣ ከም ጀናባ ጸኒሕካ ወይ ጓል ኣንስተይቲ ኣብ ሓይድ ጸኒሓ ክሕጸቡ፣ እዚ ዋጅብ እዩ። ኢዘን ኣብዚ ትሕጸቦ እዚ እቲ ውዱእ ምስኡ እትው ይብሉ ማለት እዮም። እዚ ወላ ሓንቲ ብዙሕ ኺላፍ የብሉን ማለት እዩ። እንተ ደኣ እቲ ትሕጸቦ ዘለኻ ዋጅብ እንተ ደኣ ኮይኑ፣ እቲ ውዱእ ምስኡ ይኣቱ እዩ። ጠብዓን እቲ ዝበለጸ፣ እቲ ካምል ዝኾነ፣ ቅድም ውዱእ ክትገብር፣ ብድሕሪኡ ቁስል ክትሕጸብ እቲ ዝበለጸ እዩ ማለት እዩ። ላኪን ብምሉእ ነፍስኻ እንተ ደኣ ተሓጺብካ ግን ብዘይ ውዱእ፣ እቲ ውዱእ ኣብኡ ይኣቱ እዩ፣ እንተ ደኣ ናይ ጀናባን ናይ ሓይድን ኮይኑ ይብሉ ማለት እዮም። ጠብዓን ብዙሕ መርትዖታት ኣሎ። ነቢ ዓለይሂ ሰላቱ ወሰላም ሓደ እዋን ሰላት ሰጊዶም፣ ሓደ ኣብ ጸግዒ ተጸጊዑ ሙዕተዚል ነይሩ፣ ደይሰገደ። ፈነቢ ዓለይሂ ሰላቱ ወሰላም ማ ለከ ያ ፉላን ኢሎሞ፣ ሊማ ለም ቱሰሊ መዓና፣ እንታይ ደኣ ምሳና ደይሰገድካ ኢሎሞ። ወላሂ ያ ረሱሉላህ ኢልዎም፣ ኣሳበትኒ ጀናባ ወላ ማእ፣ ጀናባ ኮይነ ማይ ድማ ዘየለ ኮይኑ ምስ በሎም፣ ኢነማ ካነ የክፊከ ተየሙም ኢሎሞ፣ ተየሙም ምኣኸለልካ እንዲ ነይሩ ኢሎሞ። ዳሕራይ ሓንሳብ ኣይጸንሑን፣ ጃኣ ማእ ኢለ ነቢ ሰለላሁ ዐለይሂ ወሰለም ዘኑበን፣ ሓደ ከምዚ ሳንኬሎ ዝኸውን ወይ ድማ ያኒ መትሓዚ ናይ ማይ ዘለዎ ማይ ናብ ረሱል ምስ መጸ፣ ነቢ ዓለይሂ ሰላቱ ወሰላም እንታይ ኢሎሞ? ኹዝሁ ፈኣፍሪቕሁ ዓላ ነፍሲክ፣ እምበኣር እዚ ማይ እዚ ኣብ ነፍስኻ ከዓዎ ኢኻ ኢሎሞ ማለት እዮም። ወለም የእምርሁ ነቢ ሰለላሁ ዐለይሂ ወሰለም ኣን የተወዳእ፣ ብድሕሪኡ እውን ውዱእ ግበር ኢኻ ኣይበልዎን ማለት እዩ። ኢዘን እንተ ደኣ ናይ ጀናባ እንተ ደኣ ኮይኑ እቲ ውዱእ ምስኡ እቱ ይብሉ ማለት እዮም። ላኪን ኺላፍ ኣብ ዑለማእ ደላ፣ ምናልባሽ ክልተ ርእይቶታት እውን ኣብ ዝተፈላለዩ እዋናት እውን ክንሰምዐን ንኽእል ካብ ዝተፈላለዩ ዑለማእ፣ ምኽንያቱ መሳኢል ኺላፍያ ኣብዚኣ ስለ ዘላ ማለት እዩ። ንሱ ድማ እንታይ እዩ? እንተ ደኣ እቲ ትሕጸቦ ደለኻ ሙስተሓብ እንተ ደኣ ኮይኑ፣ ከም ናይ የውመል ጁምዓ፣ ወይ ድማ ነፍስኻ ክትጸሪ ጥራሕ ኢልካ ትሕጸቦ ዘለኻ እንተ ደኣ ኮይንካ፣ ሃል ምስ ውዱእ፣ ብደይ ውዱእ ክትሰግድ ትኽእል ዲኻ? እቲ ተሓጺብካዮ ዘለኻ እኹል ድዩ ዝብል፣ እዚ እቲ ኺላፍ ዘለዎ ኣብ ናይ ዑለማእ ማለት እዩ። ላኪን ካብ ዑለማእ ኣለዉ መን የቁል ኢዛ ነወል ውዱእ፣ እንተ ደኣ ንያ ጌርካ ኮይንካ ክትሕጸብ እንከለኻ ምስ ናይ ውዱእ እዩ እንተ ደኣ ኢልካ የክፊ ኢሎም፣ ይኣኽለልካ እዩ እቲ ውዱእ ምስኡ እቱ ይብሉ። ምኽንያቱ ተዕሚም ኣልማእ ዓላ ጀሰዲ፣ እቲ ማይ ብምሉእ ኣካላትካ ስለ በጺሑ ስለ ዘሎ ይብሉ ማለት እዮም። ገለ ዑለማእ ድማ ኣብ ናይ ዋጅብ እዩ ደኣ እቲ ውዱእ ዝኣኽለልካ እምበሪ፣ ዋጅብ እንተ ደኣ ዘይኮይኑ ንነፍስኻ ክትጸሪ ኢልካ ወይ ድማ ንሙስተሓብ ከም ናይ ጅምዓት እንተ ደኣ ኮይንካ ኣይኣትውን እዩ ዝብሉ ኣለዉ። ላኪን ኹሩጀን ሚነል ኺላፍ ውዱእ ቅድሚ እቲ ምሕጻብካ ወይ ድሕሪ ምሕጻብካ እንተ ደኣ ጌርካ ግን ካብቲ ኺላፍ ትወጽእ ኣለኻ ማለት እዩ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሐመድ። ኣልሐምዱሊላህ ወሰለላሁ ወሰለም ዓላ ነቢይና ሙሐመድ ወዓላ ኣሊሂ ወሰሓበቲሂ ኣጅማዒን። ካብተን ሕቶታት ተሓቲታ ዘላ ሱረቱል ከውሰር ሕጽር ዝበለት ስለ ዝኾነት ብዙሕ ግዜ ንቐርኣ ኢና ኣብ ሰላትና እሞ እቲ ማዕና ናታ መዓኒ ወይ ትሕዝቶ ናታ ከመይ እዩ ዝብል ሕቶ ኣሎ። ሱረት ኣልከውሰር እዛ ኢና ኣዕጠይናከ ኣልከውሰር ኢላ ትጅምር። ኣላሁ ዓዘ ወጀል ዩኽቢር ቢማ ኢምተነ ብሂ ዓላ ነቢይሂ ሙሐመድ ሰለላሁ ዐለይሂ ወሰለም። ንረሱል ዓለይሂ ሰላቱ ወሰላም ብዙሕ ልግስታት፣ ብዙሕ ዓጣእ ዝወሃብ ንረሱል ዓለይሂ ሰላቱ ወሰላም ረበል ዓለሚን ዝዓደሎም ኣሎ። ሓደ ካብቲ ነቢ ዓለይሂ ሰላቱ ወሰላም ዝተዓደልዎ ድማ ኣልከውሰር እዩ። ኣልከውሰር ጠብዓን ሁወ ኣልኸይሩ ኣልከሲር ኣልዓዚም፣ ብዙሕ ኸይራት ኣልከውሰር ይበሃል ማለት እዩ። ወረቡና ዓዘ ወጀል ድማ ብዙሕ ኸይራት እዩ ንነቢና ሙሐመድ ዓለይሂ ሰላቱ ወሰላም ሂብዎም። ወካነ ፈድሉላሂ ዓለይከ ዓዚማ ይብል። ወሚንሁ ኣልከውሰር፣ ሓደ ካብቲ ብዙሕ ኸይራት ዝተዓደልዎ ነቢ ዓለይሂ ሰላቱ ወሰላም ከውሰር እዩ፣ ኣለዚ ፊል ጀና ወሁወ ናህሩን። እዚ ከውሰር እዚ እንታይ ኢሎም? ሓደ ዓቢ ወሓዚ ሩባ ማይ እዩ። ወዩሰቡ ሚንሁ ሚዛባን ፊ ሓውድሂ ሰለላሁ ዐለይሂ ወሰለም። ክልተ ከም መጅረብረብ ኮይኑ ማይ ዝፈሰሉ ኣብቲ ሓውድ ናይ ረሱል ዓለይሂ ሰላቱ ወሰላም፣ ኣልሓውድ ኣልመውሩድ ዝበሃል፣ የውመል ቅያማ ሰባት ማይ ድጸምኡሉ፣ ማይ ስኢኖም ድጭነቁሉ ግዜ፣ ንነቢ ዓለይሂ ሰላቱ ወሰላም ዓብይ ሰፊሕ ዝኾነ ማይ ዝተዓደሎም ኣሎ። ካብኡ ካብቲ ናይ ጀና ኣብዚ ሓውድ እዚ ናብኡ ዝፈስስ እዩ ይብሉ ማለት እዮም። ወላሁ ዓዘ ወጀል እዚ ንነቢ ዓለይሂ ሰላቱ ወሰላም ዝዓደሎም እዩ ማለት እዩ። ረቡና ዓዘ ወጀል ኢና ኣዕጠይናከ ልከውሰር ምስ በሎም፣ እዛ ከውሰር እዚኣ ካብተን ዓዲልናካ ዘለና፣ ሂብናካ ዘለና ኢና ምስ በሎም ንነቢ ዓለይሂ ሰላቱ ወሰላም፣ ኣመረሁ ኣን ዩሰሊ ወየንሓር ለሁ፣ ክሰግዱን ከምኡ ድማ ቁርባናዊ ዝኾነ ሕርዶ ንኽሓርዱን ድማ ረቡና ዓዘ ወጀል ፈሰሊ ሊረቢከ ወንሓር ተባሂሎም። ፈሰላት ህየ ሰላት ልማዕሩፋ ፈሰሊ ወህየ ተዓቡዱ ሊላህ። ሰላት ዒባዳ ናብ ረቢ ስብሓንሁ ወተዓላ ተቀራርብ ዝኾነት፣ ቃላዊ ተግባራዊ ዘለዋ፣ ኣላሁ ኣክበር ኢልካ ትኸፍተላ፣ ከምኡ ድማ ሰላሙ ዓለይኩም ኢልካ ትውድእ። እዚኣ ሰላት ኣልማዕሩፋ። والنحر هو التقرب إلى الله تعالى بذبح الهدايا والضحايا وما يشرع من الذبائح። ኩሉ ቁርባናዊ ዝኾነ ሕርዶታት ኣብ ሓጅ ዝሕረድ ድዩ፣ ኣብ ኡድሕያ ዝሕረድ ድዩ፣ ከምኡ ደኣ መሰለ፣ እዚ ኩሉ ድማ ሊላህ ኢልካ ክትሓርድ ማለት እዩ። فالجمع بين الصلاة والنحر يكون جمعا بين عبادتين፣ ክልተ ዒባዳ ብሓንሳብ ጠቕሊላ ዘላ ማለት እዩ። وهي عبادة بدنية وعبادة مالية፣ ብኣካላትካ ዝፍጸም ናይ ሰላትን ከምኡ ድማ ዒባዳ ማልያ ናይ ናሕር ድሓዘት እያ። ብድሕሪኣ እታ ኣያ إن شانئك هو الأبتر ኢሉ ረቡና ዓዘ ወጀል። እቲ ሙብغድ ንዓኻ፣ እቲ ንዓኻ ድጸልኣካ ዝኾነ ጽልኢ ዘለዎ ምሳኻ هو المقطوع ማለት እዩ። الأبتر ማለት المقطوع፣ ቁሩጽ ዝኾነ ማለት እዩ። ኸይር ደይብሉ፣ በረካ ዘይብሉ ማለት እዩ። ኩሉ ንረሱል ዓለይሂ ሰላቱ ወሰላም ድጸልእ ዝኾነ፣ ከምኡ እውን ሱና ናይ ረሱል ዓለይሂ ሰላቱ ወሰላም ድጸልእ ዝኾነ፣ فهذا من أبغض፣ ከምኡ ጽሉእ ዝኾነን ከምኡ ድማ هو المقطوع፣ በረካ ዘይብሉ፣ ኸይር ዘይብሉ ኮይኑ እዩ ድተርፍ ማለት እዩ። إذن محبة النبي عليه الصلاة والسلام ኸይርን በረካን ይረክብ ሓደ ወዲ ሰብ ብመሓባ ናይ ነቢ ዓለይሂ ሰላቱ ወሰላም باتباعه፣ ከምኡ ድማ ጸላኢ ናይ ረሱል ዝኾነ ድማ هو الأبتر أي المقطوع፣ ቁሩጽ ዝኾነ፣ ተራፊ፣ ኸይር ዘይብሉ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ ሓደ እዋን ምስ ደቅና ማሕላ ነብዝሕ ዝብል ሕቶ ኣሎ። ብማዕና ወላ ከምዚ ክትገብር ኣለካ፣ ወላ ከምዚ ዘይትገብር ኢልና ንምሕል እሞ፣ እዚ እንታይ እዩ ሕኩም ናቱ ዝብል ኣሎ። أولا ካብቲ ኣስላማይ ኩላ ግዜ ክጥንቀቐሉ ደለዎ፣ لا يكثر الحلف፣ ማሕላ ከተብዝሕ የብልካን። ولذلك ረቡና ዓዘ ወጀል ኣብ ሱረት ልማኢዳ መበል 89 ኣያ واحفظوا أيمانكم ኢሉ። إذن ينبغي للإنسان ኩላ ግዜ ኣስላማይ እንታይ ክገብር ዘለዎ፣ ዝኾነ ይኹን ክትዕርዮ ትደሊ ነገር ብማሕላ ክኸውን የብሉን ማለት እዩ። ወላ ኣብ ንግዲ ይኹን፣ ወላ ከምዚ እዩ፣ ወላ ከምዚ ይኮነን እንዳበልካ ማሕላ ከተብዝሕ የብልካን ማለት እዩ። ወላ እኳ ሓቂ እንተሃለወካ ማለት እዩ። እቲ ዘለካ ጉዳይ ከተረጋግጾ እንተ ደኣ ደሊኻ፣ ብኻሊእ ጌርካ ከተረጋግጾ ኣለካ፣ ብማሕላ ከተብዝሕ የብልካን ማለት እዩ። ላኪን እንተ ደኣ ምሒልካ እሞ ድማ ብልብኻ ድማ እታ ጉዳይ እቲኣ ኣይገብራን እየ እንተ ደኣ ኢልካ፣ ሕጂ ንውላድካ እውን ወላህ ዘይሂበካ ክትብሎ እንከለኻ፣ ብልብኻ እውን ከም ደይትህቦ ንያ ጌርካ ማሕላ እንተ ደኣ ኮይኑ ግን፣ እዚ ናይ ግድን ኣብ ማሕላ ኣቲኻ ኣለኻ፣ ከፋራ ከድልየካ እዩ ማለት እዩ። ከፋራ ጠብዓን ከምቲ ፍሉጥ 10 መሳኪን ተብልዕ፣ ወይ ድማ ን10 መሳኪን ክዳን ትኸድኖም፣ ወይ ድማ ኣብ ባርነት ዘሎ ካብ ባርነት ገዚእካ ነጻ ትብሎ ማለት እዩ። ካብዚ ሰለስቲኡ እንተ ደኣ ክትገብር፣ እንተ ደኣ ክትፍጽም እንተ ደኣ ዘይክኢልካ ድማ ሰለስተ መዓልቲ ትጸውም ማለት እዩ። ኢዘን ኣይማን ኣላቅያ ማለት ማሕላ ንያ ዘይብልካ ጥራሕ ኣብ መልሓስካ ድለመድካዮ ኮይኑ ኢኻ፣ ወላ እባ ከምዚ ክትገብር ኢልካ ተምጾ ዘለኻ እንተ ደኣ ኮይኑ፣ እዚ ኣይትተሓዘሉን ኢኻ። ላኪን ብልብኻ እዚኣስ ኣይገብራን እየ ኢልካ፣ እዚኣስ ክትገብራ ኣለካ ኢልካ፣ እሞ ድማ ማሕላ ክትከውን ኣለዋ እንተ ደኣ ኢልካ ጌርካያ ኮይንካ፣ እሞ ድማ እንተ ደኣ ተፈጺማ እታ ተግባር እቲኣ፣ ናይ ግድን ከፋራ ክህልወካ እዩ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ ሰብ ድሕሪ ቀዳእ ኣልሓጃ እስትንጃእ እንተ ደኣ ገይሩ፣ ነቲ እስትንጃእ ዝገበረሉ ማይ ከ መንቀጺ ገይሩ ከንቅጾ ኣለዎ ድዩ ዝብል፣ ላ፣ ላ ዩሽተረጥ። ጥራሕ እስትንጃእ ሙሉእ ጸሪኻ ክትጸፍፍ ኣለካ ማለት እዩ። ብድሕሪኡ ናይ ግድን እቲ ማይ ዝተጠቀምካሉ ከተንቅጾ ኣለካ ኣይትበሃልን ኢኻ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ብዛዕባ ሕኩም ተፍሲር ኣልኣሕላም፣ ሕልምታት ምፍታሕ ብዛዕባኡ እንታይ እዩ ሕኩም ናቱ ውሳኔኡ ዝብል ሕቶ ኣሎ። ኣወለን ካብቲ ክፍለጥ ዘለዎ፣ ኣስላማይ ብዙሕ እህቲማም፣ ብዙሕ ቆላሕታ ክገብረሉ የብሉን ናይ ሕልሚ ጉዳይ። ወላ እውን ናብቲ ሕልሚ ዝረኣየ እውን ብዙሕ ናብኡ ክንጥልጠል የብሉን ማለት እዩ። ገለ ገለ ኣሎ ካብ ሕልምታት ናይ ሸይጣን ዝኾነ ማለት እዩ፣ ወሳውስ የምጽኣልካ። ነዚ ዓይነት እዚ ክትርኢ ከለኻ ብዙሕ ቆላሕታ፣ ብዙሕ እህትማም ክትገብረሉ የብልካን ማለት እዩ። ሕልሚ፣ ኣሕላም ኣብ ሰለስተ እዩ ዝኽፈል ይብሉ ዑለማ። ما يراه النائم في منامه ثلاثة أقسام ይብሉ። قسم من الشيطان፣ ገለ ኣሎ ናይ ሸይጣን ኣሎ። ያዕኒ ሸይጣን ኩላ ግዜ ሃም ክገብረልካ፣ غም ክገብረልካ፣ ከሻቕለካ፣ ከሕዝነካ ስለ ዝደሊ ናይ ሸይጣን ኣሎ። ሸይጣን ድማ ንኩላ ግዜ ንደቂ ሰባት ከሕዝኖም እዩ ዝደሊ። ولذلك إنما النجوى من الشيطان ليحزن الذين آمنوا ይብል። ክልተ ሰለስተ ሰብ ከለኻ እቶም ክልተ ሕሹኽሹኽ ክትብል ካብቲ ክልኩል ዝኾነ እዩ። ምኽንያቱ እዚ ሸይጣን ነቲ ሓውኻ ከሕዝኖ ስለ ዝደሊ ሓዘን ምእንቲ ከይተእትወሉ ክልተ ኮይንካ ሳልሳይ ከለካ ሰብ ሕሹኽሹኽ ክትብል ካብቲ ክልኩል ዝኾነ እዩ። ምኽንያቱ إنما النجوى من الشيطان ليحزن الذين آمنوا ኢሉ ረቡና عز وجل። إذن الأصل ወዲ ሰብ ኣብ መናም ዝሪኦ፣ ብፍላይ ድማ ሙዝዕጅ እንተ ደኣ ኮይኑ፣ ደሸግረካ ነገራት፣ ደይትፈትዎ ነገር እንተ ደኣ ርኢኻ፣ መጀመርያ ክትገብሮ ደለካ ምስ ተባራበርካ ሰለስተ ግዜ ንጸጋም ቱፍቱፍ ትብል ማለት እዩ። تتعوذ من الشيطان الرجيم፣ ካብቲ ደቂስካዮ ዝነበርካ ጎንኻ ትቕይር ማለት እዩ። ከምኡ ድማ ንዝኾነ ሰብ ድማ ክትነግር የብልካን። እንተ ደኣ እዚአን ኣማሊእካ ዝጎድኣካ ነገር የለን ማለት እዩ። ولذلك ካብ ሸይጣን ብዙሕ ያዕኒ ደርእየካ ሕልምታት ኣሎ። ሓደ እዋን ናብ ረሱል صلى الله عليه وسلم መጺኡ ሓደ ሓሊመ ይብሎም። እንታይ እዩ እቲ ዝሓለሞ ድማ ልክዕ ከምዚ ርእሰይ ዝተቖረጸት ኮይኑ ይረኣየኒ ይብሎም። እታ ርእሰይ ተቖሪጻ ንሳ ትኸይድ፣ ኣነ ደድሕሪኣ ክጎይ፣ ንሳ ትኸይድ፣ ኣነ ደድሕሪኣ ክኸይድ ክሕዛ ከምዚ ርእየ ኢሉ ንረሱል عليه الصلاة والسلام ምስ ነገሮም፣ لا تحدث الناس بتلاعب الشيطان بك في منامك ኢሎሞ። እዚ ናይ ሸይጣን ዝጻወተልካ ነገር ኣብ ሕልምኻ ንሰብ ኣይትንገር ኢኻ ኢሎሞ ማለት እዩ። إذن تلاعب الشيطان ኢሎሞ። እዚ ሓደ ካብቲ ክፍልታት ናይ ሕልሚ ማለት እዩ። ከምኡ ድማ ገለ ኣሎ ሕልምታት ዝበዝሕ ማለት እዩ፣ ኣብ ቀትሪ ትሓስቦ ዝነበርካ ወይ ብዛዕባኡ ዘጨነቐካ ዘሎ ብዛዕባኡ እውን እንደገና ተደጊሙ ድማ ኣብ ሕልሚ ክትሪኦ ትኽእል ኢኻ ማለት እዩ። እቲ ሳልሳይ ግን مما يراه النائم الرؤيا፣ ሩእያ ይበሃል ማለት እዩ። نعم جزء من 46 جزءا من النبوة ይብልዎ። ገለ ካብቲ ኣርብዓን ገለን ዝኸውን ክፍልታት ናይ ንቡዋ ሓንቲ ካብተን ጨንፈራተን እዚኣ እያ። ያዕኒ ሩእያ ሳሊሓ ይበሃል ማለት እዩ። እዚ ሩእያ ሳሊሓ እቲ ቅኑዕ ዝኾነ ተፍሲር እውን ዘድልዮ፣ ወላ እውን እንተ ደኣ ርኢኻዮ ንኹሉ ክትነግሮ ዘይብልካ፣ ነቲ ክፍስረልካ ዝኽእል፣ ክፈትሓልካ ዝኽእል ንዑ ክትነግሮ፣ እዚ لا بأس ጸገም የብሉን ማለት እዩ። እዚ መብዛሕትኡ ግዜ ህድእ ዝበለ እሞ ድማ ክውን ዝኾነ ዝሪኦ ሰብ ኣሎ ማለት እዩ። ولذلك እንተ ደኣ ጽቡቕ ነገር ወይ ድማ ዝኾነ ነገር እውን እንተ ደኣ ርኢኻ ንኹሉ ክትነግር የብልካን፣ ኢላ ነቲ መቕረባ ዝኾነ ንዓኻ ኼር ዝደልየልካ ዝኾነ ንዕኡ እንተ ደኣ ፍልጠት ኣለዎ ኮይኑ ከተማኽሮ ወይ ክትነግሮ ትኽእል ኢኻ ማለት እዩ። ولذلك ሰይድና ዩሱፍ እውን መናም ምስ ረኣዩ፣ يا أبت إني رأيت أحد عشر كوكبا والشمس والقمر رأيتهم لي ساجدين ኢሉ። ሰይድና ያዕቁብ እንታይ ኢሎሞ? يا بني لا تقصص رؤياك على إخوتك፣ ኣይትንገር ኢኻ፣ ወላ ንኣሕዋትካ እውን ኣይትንገሮም ኢኻ። ያዕኒ فيكيدوا لك كيدا إن الشيطان للإنسان عدو مبين። ሸይጣን ኩላ ግዜ ንደቂ ሰባት ተንኮል ሕማቕ ዝምህር ስለ ዝኾነ፣ ንስኻ ኢላ ንትፈትዎ ተዘይኮይኑ እቲ ርኢኻዮ ዘለኻ ክትዛረብ የብልካን ማለት እዩ። إذن نعم رؤيا الحق ኣሎ ማለት እዩ። ብፍላይ ድማ ካብቲ መብዛሕትኡ ግዜ እዚ رؤيا الحق ዝርእዩ እውን ይብልዎም፣ إنسان صادق እንተ ደኣ ኮይኑ ኣብ ዘረብኡ ኩላ ግዜ ሓቀኛ ተኮይኑ ይብሉ ማለት እዮም። إذن ከምዚ እቲ ክፍልታት ናይ ሕልሚ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ብዛዕባ ማዕና ናይ ላኢላሃ ኢለላህ፣ ትርጉም ናይ ላኢላሃ ኢለላህ እንታይ እዩ ዝብል ሕቶ ኣሎ። ጠብዓን እዚ ዓብዪ መግለጺ ወይ እውን ሰፊሕ መግለጺ ዘድልዮ ጉዳይ እዩ። ላኢላሃ ኢለላህ ህየ ኣፍደሉ ወኣሓቡ ልከላም ኢለላህ። እታ ዝበለጸት፣ እታ ዝተፈተወት ናብ ረቢ ላኢላሃ ኢለላህ እያ። ወኣፍደሉ ልከላም ወህያ ከሊመቱ ልእኽላስ። እታ ከሊማ ናይ እኽላስ፣ ናይ ንጽህና፣ ናይ ጽፈት፣ ናይ ሓቂ ትበሃል፣ እዚኣ ላኢላሃ ኢለላህ እያ። ወህያ ኣወሉ ሸይእን ደዓት ኢለይህ ሩሱል። ኩሎም ኣንብያ፣ ሩሱላት መጀመርያ ዳዕዋ ዝገብርዋ እውን ናብ ላኢላሃ ኢለላህ እያ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብቲ ናይ ፈለማ ዳዕዋኦም መጀመርያ ቁሉ ላኢላሃ ኢለላህ ቱፍሊሑ ኢሎም። ህያ ከሊመቱ ልእኽላስ። ማዕና ናታ ድማ ላ ማዕቡዳ ሓቅ ኢለላህ ማለት እዩ። ብሓቂ ዒባዳ ዝግብኦ ብጀካ ሓደ ኣላህ ካሊእ የለን ማለት እዩ። ከምቲ ረቡና ዓዘ ወጀል ኣብ ሱረት ልሓጅ መበል 62 ኣያ ዝበሎ፣ ዛሊከ ቢኣነ ላሃ ሁወ ልሓቅ ወኣነ ማ የድዑነ ሚን ዱኒህ ሁወ ልባጥል። እቲ ንረቢ ገዲፎም ዒባዳ ዝገብርዎ ዘሎ ሁወ ልባጥል፣ ላኪን ዒባደቱላሂ ዓዘ ወጀል ህየ ልሓቅ። እዛ ላኢላሃ ኢለላህ ነፊ ወኢስባት ዘለዋ እያ። ላኢላሃ ክትብል ከለኻ ኢላህ ዝበሃል ብሓቂ የለን፣ ኢላህ ዝበሃል የለን ኢለላህ፣ ብጀካ ሓደ ረቢ ኢልካ ኢስባት ተረጋግጸላ ማለት እዩ። ተንፊ ጀሚዕ ኣልማዕቡዳት፣ ኩሉ ዒባዳ ዝግበረሎም፣ ስጁድ ዝግበረሎም፣ ዝልመኑ፣ ቁርባናዊ ሕርዶ ዝግበረሎም፣ እዚ ኩሉ እዚ ገይሩ ሰሒሕ፣ ባጥል እዩ ትብል ኣለኻ ማለት እዩ። ላኢላሃ ክትብል ከለኻ ኢለላህ ጀሚዑ ኣልዒባዳ፣ ብሓቂ ዒባዳ ዝግብኦ ድማ ንረቢ ንኣላህ ስብሓንሁ ወተዓላ ጥራሕ ኢልካ ትምስክር ኣለኻ ማለት እዩ። እዘን ዋጅብ ናይ ጀሚዕ ኣልሙከለፊን፣ ሙከለፍ መን እዩ? ሚነል ጅኒ ወልኢንስ፣ ነዛ ከሊማ እዚኣ፣ ነዛ ላኢላሃ ኢለላህ ክብልዋ ኣለዎም፣ ሪጃለን ወኒሳእ። ኩሉ ክብላ ዘለዎ፣ ክኣምና ዘለዎ፣ ብኣኣ ክምራሕ ዘለዎ ዓባይ ከሊማ። ወነስኣሉ ላህ ዓዘ ወጀል ኣን ዩሰቢተና ዓለ ልኢማን ወኣን ዩወፊቀና ዓላ ኣን ነቁለ ላኢላሃ ኢለላህ ዒንደ ልመማት። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ፍልጠት ዘለዎ፣ ዕልሚ ዘለዎ፣ ኣፍልጠና፣ ዓልመና እንዳበልካዮ ዘየዕልመካ እንተ ደኣ ኮይኑ፣ ዘየፍልጠካ እንታይ እዩ እዚ ሕኩም ናቱ ትብል። ጠብዓን እዚ ሃዛ ላ የጁዝ። ካብቲ ዘይፍቀድ ጉዳይ ሓደ እንታይ እዩ? ፍልጠት እንከለካ ንሰባት ካብቲ ፍልጠትካ እንተ ደኣ ዘይተካፍል እንተ ደኣ ኮንካ ዘይፍቀድን እዩ ማለት እዩ። ናይ ግድን ዕልሚ ዘለዎ እቲ ዕልሚ ናቱ ናብ ሰባት ከብጽሖ ኣለዎ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኣሊ ዕምራን፣ ወኢዝ ኣኸዘ ላሁ ሚሳቀ ለዚነ ኡቱ ልኪታበ ለቱበይኑነሁ ልናስ ወላ ተክቱሙነሁ ተባሂሎም ማለት እዮም። ናይ ግድን በይና ክትገብሩ ኣለኩም፣ ግልፂ ክትገብሩሎም ኣለኩም ደቂ ሰባት። እቲ ዝተዋሃበኩም ፍልጠት ክትሓብእዎ የብልኩምን ኢሎም። ላኪን እቲ ፍልጠት ዘለዎ ላ የተከለም ኢላ ብልዕልም፣ ብዕልሚ ብፍልጠት፣ ከምኡ ድማ ብርፍቅ፣ ሕክማ ዘለዎ፣ ህድኣት ዘለዎ ገይሩ ናይ ግድን ከብጽሕ ኣለዎ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኸይሩኩም መን ተዓለመ ልቁርኣን ወዓለማህ ኢሎም። ተዓሊሙ ዘዕልም ሰብ እዚ እቲ ዝበለጸ ኢሎም። ወነቢ ዓለይሂ ሰላቱ ወሰላም ኢሎም፣ ኢነ ላህ ወመላኢከተሁ ዩሰሉነ ዓላ ሙዓሊሚ ናስ ልኸይር። ኸይር ዘዕልም ሰብ ኣላህ ወልመላኢካ ቱሰሊ ዓለይሂ። ያዕኒ ወኣዕዘም ካብዚ ኩሉ ድማ ረቡና ዓዘ ወጀል ኣብ ሱረት ፉሲለት መበል 33 ኣያ እንታይ ኢሉ? ወመን ኣሕሰኑ ቀውለን ሚመን ደዓ ኢላ ላህ ወዓሚለ ሳሊሓ። ካብቲ ናብ ረቢ ስብሓን ወተዓላ ድጽውዕ፣ መንገዲ ረቢ ሓዙ፣ መንገዲ ረቢ እዚ ኢሉ ዘፍልጥ ሰብ ካብኡ ንላዕሊ ቃልስኒ እንታይ ኣሎ? ወመን ኣሕሰኑ ቀውለን ሚመን ደዓ ኢላ ላህ ወዓሚለ ሳሊሓ። ወሊዛሊከ ነቢ ዓለይሂ ሰላቱ ወሰላም ተኣዚዞም፣ ኣትባዕ ተኸተልቶም እውን ተኣዚዝና ኢና ማለት እዩ። ፍልጠት ዘለዎ ሰብ ዓላ በሲራ ኮይኑ ዳዕዋ ክገብር። ቁል ሃዚሂ ሰቢሊ ኣድዑ ኢለላህ። ያ ሙሓመድ ዓለይሂ ሰላቱ ወሰላም በሎም ኢኻ፣ ንገሮም ኢኻ፣ እዚኣ እታ መንገዲ ናተይ። መንገዲ ናይ ረሱል እንታይ እያ? ኣድዑ ኢለላህ፣ ዳዕዋ ናብ ረቢ እዩ። ዓላ በሲራ። ሸርጥ እንታይ እያ ደላ? ብፍልጠት ማለት እዩ። ኢዘን ፍልጠት እንከለካ ፍልጠት ከተካፍል እዩ ደለካ። ኩለማ ካፊልካ ንሰባት ፍልጠት ድማ ናባኻ እዩ ድመጽእ ኣጅሩ በታ ድሰርሕዋ። ሓንቲ መስኣላ ደይፈልጥዋ ዝነበሩ እንተ ደኣ ኣፍሊጥካዮም፣ እንተ ደኣ ኣብ ተግባር ኣውዒሎማ ንዓኣ፣ ንስኻ ድማ ክንድቲ ኣጅሪ ዝረኽብዎ ንሳቶም ንዓኻ እውን ኣጅሪ ትወሃብ። من دل على خير فله مثل أجر فاعله ይብሉ ነቢ ዓለይሂ ሰላቱ ወሰላም። ونسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد.